ሰላም፣ ከመይ ትኾኑ ክቡራት ተኸታተልቲ ሲኤም ኤክስትራ ሾው? ዕለታዊ ዜና ስፖርት ሒዝናልኩም ቀሪብና ኣለና። ሰናይ ምክትታል። ቱር ዲ ፍራንስ ሓሙስ 4 ሓምለ ብሻድሻይ መድረኹ ቀጺሉ ውዒሉ። ኣብዛ መድረኽ ድማ ተቐዳደምቲ ካብ ማኮን ተበጊሶም ኣብ ዲጆን እትዛዘም 163.5 ኪሎ ሜትር ዝርሕቀታ ውድድር እዮም ኣካይዶም። ዛጊት ሮማን ባርዴት፣ ኬቨን ቫኩሊን፣ ቢንያም ግርማይ፣ ታዴ ፖጋቻን ማርክ ካቫንዲችን ንዝሓለፉ ሓሙሽተ መድረኻት ዝተዓወቱ ተቐዳደምቲ እዮም። ኣብ መበገሲ ሕንጻጽ ታዴ ፖጋቻ ብጫ ናይ መራሒ ማልያ፣ ቢንያም ግርማይ ቀጠልያ ናይ ነጥቢ፣ ዮናስ ኣብርሃምሰን ማልያ ኣንበሳ ዓቐብ፣ ሬምኮ ኤቬኖፔል ድማ ማልያ ብሉጽ መንእሰይ ለቢሶም ኣብ መበገሲ ሕንጻጽ ተረኺቦም ዘለዉ ተቐዳደምቲ እዮም። ኣብ ታሪኽ ቱር ዲ ፍራንስ ኖርዌጅያዊ ኣሌክሳንደር ክሪስቶፈር ኣብ ትሽዓተ መድረኻት ካልኣይ ተርታ ብምሓዝ ኣብ ቅድሚት ዝስራዕ ተቐዳዳማይ እዩ። ያስፐር ፊሊፕሰን፣ ወንት ቫን ኣርትን ድማ ብማዕረ ኣብ ሸሞንተ መድረኻት ካልኣይ ተርታ ሒዞም ውድድሮም ዝዛዘሙ ተቐዳደምቲ እዮም። ኣብ ታሪኽ ቱር ዲ ፍራንስ እቲ ዝበዝሐ ናይ መድረኽ ዓወታት ዘለዎ ዕዉት ሓምሻይ መድረኽ ማርክ ካቫንዲች እዩ። ካቫንዲች ኣብ ሓሙሻይ መድረኽ ብዘመዝገበ ዓወት ነቲ ምስ ቤልጂማዊ ኤዲ መርክስ ብማዕረ ሒዞም ዝነበሩ ክብረ ወሰን ናይ ብሕቱ ከም ዝገበሮ ዝፍለጥ እዩ። ከም ያስፐር ፊሊፕሰን፣ ቤን ኦኮነር፣ ኣርናውድ ዲማር፣ ማርክ ካቫንዲች፣ ሮሃን ዴኒስ፣ ኣንድሬ ግሪፐል፣ ኣሌክሳንድሮ ፒታክ፣ ፋቢያን ካንቸላራን ቶም ቦነንን ማሪዮ ቺፖሊንን ማቲያስ ኪስለርን ዝኣመሰሉ ተቐዳደምቲ ቱር ዲ ፍራንስ 4 ሓምለ ኣብ ዝተኻየደሉ መዓልቲ ናይ መድረኽ ዓወት ኣመዝጊቦም ዝፈልጡ ተቐዳደምቲ እዮም። ነዛ መድረኽ ቤልጂማዊ ኣባል ኣልፒስን ያስፐር ፊሊፕሰን ክዕወተላ እዩ ዝለዓለ ግምት ረኺቡ ኣትዩ። ንፊሊፕሰን ተኸቲሎም ድማ ከም ኣርናውድ ዲላይ፣ ማርክ ካቫንዲች፣ ዲላን ግሪኖቨግን፣ ቢንያም ግርማይ፣ ማሊስ ፔደርሰን፣ ፋቢዮ ጃኮብሰን፣ ኣሌክሳንደር ክሪስቶፍ፣ ፊል ባህዋስን ሳም በነትን ድማ ብቐደም ተኸተል ዕዉታት ናይዛ መድረኽ ክኾኑ ብሕጹይነት ካብ ዝቐረቡ ተቐዳደምቲ ነይሮም። ኣብ 10 ኪሎ ሜትር ኣብ ዝነበረት ሓንቲ ነጥቢ ዝነበረታ ናይ ዓቐብ ቅጽበታዊ ውድድር ኣንበሳ ዓቐብ ዮናስ ኣብርሃምሰን ቀዲሙ ወጺኡ ናብ ሕሳቡ ኣታዊ ገይርዋ። ዮናስ ኣብርሃምሰን ኣብዚ ርሕቀት ንፈረንሳዊ ኣባል ኮፊድስ ኣክሰል ዜንጌል ሒዙ ንቕድሚት ገስጊሱ። ድሕሪ 20 ኪሎ ሜትር ኣብ መንጎ ዮናስ ኣብርሃምሰንን ኣክሰል ዜንጌልን ዓባይ ጉጅለን ዝነበረ ናይ ግዜ ፍልልይ ናይ 1 ደቂቕን 10 ካልኢትን ነይሩ። ኣብ 29 ኪሎ ሜትር እዞም ክልተ ተቐዳደምቲ ንቕድሚት ምኻዶም ትርጉም ዝሰኣነሉ ክመስሉ ንዓባይ ጉጅለ ተጸብዮም ምስኣ ክሕወሱ መሪጾም። ኣብ 31 ኪሎ ሜትር ኣብ ዝነበረት ናይ ነጥቢ ቅጽበታዊ ውድድር ያስፐር ፊሊፕሰን ቀዳማይ ኣትዩ 20 ነጥቢ ድማ ወሲዱ። ወናኒ ቀጠላ ማልያ ቢንያም ግርማይ ንፊሊፕሰን ተኸቲሉ ካልኣይ ኣትዩ 17 ነጥቢ ድማ ወሲዱ። ማልስ ፔደርሰን 15፣ ኣርናውድ ዲማር 13፣ ብራያን ኮካኡርድ ድማ 11 ነጥቢ ወሲዶም። ቢንያም ግርማይ ብዝወሰደን 17 ነጥቢ ድምር ነጥቡ ናብ 119 ኣበሪኹ ካልኣይ ኮይኑ ዝኽተሎ ዘሎ ዴንማርካዊ ማልስ ፔደርሰን ድማ ነጥቡ ናብ 109 ኣደይቡ። ያስፐር ፊሊፕሰን ድማ ብ98 ነጥቢ ናብ ሳልሳይ ታርታ ደይቡ። ዓባይ ጉጅለ ብዘይ ዝኾነ መጥቃዕቲ ብሓባር ጉዕዞኣ ትቕጽል ኣላ። ኣብ 44 ኪሎ ሜትር ገምጋም ቅልጠፋ ጉዕዞ ዓባይ ጉጅለ 42.5 ኪሎ ሜትር ኣብ ሰዓት እዩ ነይሩ። ወናኒ ክብረ ወሰን መድረኻት ቱር ዲ ማርክ ካቫንዲች ኣብዛ ዕለት ኣብ ታሪኽ ቱር ዲ ፍራንስ መበል 216 ናይ ውድድሩ መዓልቲ የካይድ ነይሩ። እዛ መድረኽ 65 ኪሎ ሜትር ሸፊና ዛጊት ዓባይ ጉጅለ ተኣኪባ ብሓባር እያ ትጓዓዝ ነይራ። ኣብ 68 ኪሎ ሜትር ቤልጂማዊት ጋንታ ሎቶ ደስቲኒ ንዓባይ ጉጅለ ኣብ ቅድሚት ኮይና ትቕልሳ ነይራ። ኣብ 79 ኪሎ ሜትር ቲም ቪዝማ መሪሕነት ዓባይ ጉጅለ ተረኪባ። ተቐዳደምታ ቤልጂማዊ ቲስ ቬትኖን ፈረንሳዊ ክሪስቶፈር ላፖርተን ድማ እቶም ንዓባይ ጉጅለ ኣብ ቅድሚት ወጺኦም ዝቕልስዋ ዝነበሩ ኣባላት ቲም ቪዝማ እዮም። ኣብ 83 ኪሎ ሜትር እንግሊዛዊ ማርክ ካቫንዲች ብሽክለታ ቀይሩ ኣብ 85 ኪሎ ሜትር ዓባይ ጉጅለ ኣብ ክልተ ድሕሪ ምምቃላ ኣብ ቀዳመይቲ ክፋል ዓባይ ጉጅለ ከባቢ 60 ተቐዳደምቲ ተጠሪፎም ነበሩ። ከም ስጳኛዊ ኩውን ኣይሶ፣ እንግሊዛዊ ሳይሞን ያተስ፣ ሆላንዳዊ ዲላን ግሪኖቨግን፣ ዴንማርካዊ ማልስ ፔደርሰን፣ ፈረንሳውያን ኣርናውድ ዲማርን ብራያን ኮካርድን፣ ቤልጂማዊ ያስፐር ፊሊፕሰንን ኢኳዴራዊ ሪቻርድ ካራቻፓዝን ኣብ ካልኣይ ክፋል ዓባይ ጉጅለ ዝተረፉ ተቐዳደምቲ እዮም ዝነበሩ። ኣብ 91 ኪሎ ሜትር ዓባይ ጉጅለ ኣብ ሰዓት 45.4 ኪሎ ሜትር ትሕንበብ ነይራ። ኣብ 106 ኪሎ ሜትር ማርክ ካቫንዲሽ ንካልኣይ ግዜኡ ብሽክለታ ቀይሩ። ኤርትራ ብመንገዲ ዓወት ቢንያም ግርማይ እታ ንመወዳእታ ግዜ ናይ ፈለማ ናይ መድረኽ ዓወት ቱር ዲ ፍራንስ ዘመዝገበት ሃገር እያ። ኣብ 2018 ብመንገዲ ሪቻርድ ካራፕዝ ናይ ፈለማ ዓወት ዘመዝገበት ኢኳዶርያ ቅድሚ ኤርትራ ነዚ ክብሪ ተላቢሳቶ ጸኒሓ። መዛዘሚት መድረኽ ዲጆንን ንመወዳእታ ግዜ ተመሳሳሊ ውድድር ዘእንገደትሉ ኣብ 1997 እዩ። ኣብቲ ግዜ ድማ ነታ መድረኽ ኢጣልያዊ ማሪዮ ቲራቮርሶኒ ተዓዊትላ ነይሩ። ኣብ 119 ኪሎ ሜትር ሰለስተ ኖርዌጃውያን ኣባላት ኡኖ ኤክስ ፕሮ ዮናስ ኣብርሃምሰንን ቶቢያስ ጆነስን ጆነስ ኩልሴትን ኣባል ባህሬን እንግሊዛዊት ፍሬድ ራይትን ወዲቆም ኣይጸንሑን፣ ግን ድሕሪ 3 ኪሎ ሜትር ናብ ዓባይ ጉጅለ ተመሊሶም። ካብ 2011 ንደሓር ኣብ ዝተኻየዱ 76 ናይ ጎልጎል መድረኻት እተን 60 መድረኻት ብቕጽበታዊ ውድድር ተዛዚመን፣ ዝተረፋ 16 መድረኻት ድማ ዝሃደሙ ተቐዳደምቲ ተዓዊቶምለን። ኣብ 130 ኪሎ ሜትር ጋንታታት UAE ኢማራትስ ንቲም ቪዝማ ንዓባይ ጉጅለ ዝቕልስኣ ዝነበራ ጋንታታት እየን። ኣብ መድረኻት ቱር ዲ ፍራንስ እቲ ናይ መወዳእታ ተቐዳዳማይ ኣብ ክልተ መድረኻት ኣከታቲሉ ዝተዓወቱ ናይ ዝሓለፈ ዓመት ቤልጅማዊ ያስፐር ፊሊፕሰን እዩ። ጸወታ ንኽዛዘም 19 ኪሎ ሜትር ምስ ተረፎ ዴንማርካዊ ኣባል ሊድል ትሬክ ማድስ ፔደርሰን ዝበለጸ ተቓላሳይ ናይዛ መድረኽ ምዕዋቱ ተገሊጹ። ጸወታ ንኽዛዘም 7 ኪሎ ሜትር ምስ ተረፎ ናይ ማርክ ካቫንዲሽ ጋንታ ኣስታና ብሓሙሽተ ተቐዳደምታ ኣብ ቅድሚት ወጺኣ ንዓባይ ጉጅለ ትቕልስ ኣላ። ናይዛ ጋንታ ንማርክ ካቫንዲሽ ውሑስ ቦታ ንኽተጣጥሓሉ እያ። ጸወታ ንኽዛዘም 3 ኪሎ ሜትር ምስ ተረፎ ዝተፈላለያ ጋንታታት ናይ ሽኳ ተቐዳደምተን ዋሕስ ንምዃን ኣብ ቅድሚት ተገዲመን ኣለዋ። ናይ ቢንያም ግርማይ ኢንተርማርሸ ግን ዛጊት ተቐዳደምታ ንቕድሚት ኣይለኣኸትን። ኣባል ኖርዌጃዊት ክለብ ኡኖ ኤክስ ፕሮን ናይ ሽኳ ተቐዳደምቲ እዮም ኣሌክሳንደር ክሪስቶፍን ክሰርሑ ንመሪሕነት ዓባይ ጉጅለ ተረኪቦም። ኣብ ናይ መወዳእታ 100 ሜትሮ ኣባል ኣልፒስን ማቲው ቫንደር ፑል ንያስፐር ፊሊፕሰን መሪሑ ንቕድሚት ወጺኡ። ኣብ መወዳእታ ኣብ ዝተኻየደ ሓያል ቅጽበታዊ ውድድር ኣባል ጃይኮ ኣልኡላ ዲላን ግሪኖቬገን ንያስፐር ፊሊፕሰን ብጸቢብ ረቲዑ ዕዉት ሻድሻይ መድረኽ ቱር ዲ ፍራንስ ኮይኑ። ድሒራን ዝተንስኣ ቢንያም ግርማይ ካልኣይ ታርታ ሒዙ ምስ ብሉጻት ሰለስተ ዕዉታት ናይዛ መድረኽ ኮይኑ ሻድሻይ መድረኹ ዛዚሙ። ካብዚ ዘሐጉስ ዜና ቢንያም ግርማይ ወኒንዋ ዝርከብ ቀጠልያ ማልያ ዓቂቡ ናብ ሻውዓይ መድረኽ ክኣቱ እዩ። ኣብ 2022 ንመወዳእታ ግዜ ናይ መድረኽ ዓወቱ ቱር ዲ ፍራንስ ኣመዝጊቡ ዝነበረ ዲላን ግሪኖቨግን ድምር ናይ ቱር ዲ ፍራንስ ዓወቱ ናብ ሽዱሽተ በሪኹ። ዲላን ግሪኖቨግን 23 ስነ ቻምፒየን ሆላንድ ክኸውን ድሕሪ ምብቅዑ እዩ ድሕሪ 13 መዓልታት ናይ መድረኽ ዓወት ቱር ዲ ፍራንስ ኣመዝጊቡ። ካልኣይ ተርታ ዝሓዞ ያስፐር ፊሊፕሰን ንመበል 42 ግዜኡ ኣብ ናይ ፕሮፌሽናል ሞይኡ ካልኣይ ተርታ ሒዙ። በዚ መሰረት ታደይ ፖጋቻ ብ26 ሰዓትን 47 ደቂቕን 19 ካልኢትን ቱር ዲ ፍራንስ ብመሪሕነቱ ይቕልሶ ኣሎ። ቤልጅማዊ ሬምኮ ኦቨነፐል ብ45 ካልኢታት ድሒሩ ይስዕቦ። ዴንማርካዊ ዮናስ ቬንጋርድን ብ50 ካልኢታት ድሒሩ ሳልሳይ፣ ኩዋን ኣይሶ ብደቂቕን 10 ካልኢትን ድሒሩ ራብዓይ፣ ስሎቬናዊ ፕሪሞዝ ሮግሊች ብደቂቕን 14 ካልኢትን ድሒሩ ሓምሻይ ተርታ ሒዙ ኣሎ። ቢንያም ግርማይ ብ1 ሰዓትን 19 ደቂቕን 30 ካልኢትን ድሒሩ መበል 140 ተርታ ሒዙ ኣሎ። ብነጥቢ ቢንያም ግርማይ ብ139 ነጥቢ ቀዳማይ፣ ቤልጂማዊ ያስፐር ፊሊፕሰን ብ128 ነጥቢ ካልኣይ፣ ዴንማርካዊ ማድስ ፔደርሰን ብ109 ነጥቢ ሳልሳይ ተርታ ሒዙ ኣሎ። ኖርዌጃዊ ኣባል ኡኖ ኤክስ ፕሮ ዮናስ ኣብርሃምሰን ብ26 ነጥቢ መሪሕነት ኣንበሳ ዓቐብ ዓቂቡ ወጺኡ። ስሎቬናዊ ታደይ ፖጋቻ ብ20 ነጥቢ ይስዕቦ። ፈረንሳዊ ቫሌንቲን ማዶውስ ብ16 ነጥቢ ሳልሳይ ተርታ ሒዙ ኣሎ። ቻምፒየን ቤልጅም ኣባል ኪክስቶፕ ሬምኮ ኤቨኖፔል ብሉጽ መንእሰይ ቱር ዲ ፍራንስ ይቕጽል ኣሎ። ስጳኛዊ ሁዋን ኣይሶን ካርሎስ ሮድሪገዝን ካልኣይን ሳልሳይን ተርታ ሒዞም ይስዕብዎ። ብጋንታ UAE ኢማራትስ ቀዳመይቲ ኮይና ትመርሕ ኣላ። ቱር ዲ ፍራንስ ዓርቢ 5 ሓምለ ብሻውዓይ መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ 25.3 ኪሎ ሜትር ዝርሕቀቱ ናይ ውልቅን ናይ ግዜ ውድድርን ከካይዱ እዮም። ኣብዛ መድረኽ ድማ ኣብ ናይ ግዜ ተቐዳደምቲ ናይ ደረጃታት ምግምጣላት ክፍጠር ትጽቢት ይግበር። ዝኸበርኩም ተኸታተልትና፣ ንሕጂ ሒዝናዮ ዝቐረብና መደብ እዚ እዩ ነይሩ። በቲ ዘቕረብናዮ መደብ ሓበሬታ ረኺብኩም ክትኮኑ ተስፋ እንዳገበርና፣ ብዛዕባ መደባትና ዘለኩም ርእይቶ ኣብ ናይ ኮመንት ቦታ ክትጽሕፉልና ብትሕትና ነዘኻኽር። ዝቕጽልን ሓድሽን እዋናውን ዜና ስፖርት ኣብ ሰዓቱ ክበጽሓኩም ድማ ሳብስክራይብ፣ ሼር፣ ላይክ ኣይትረስዑ እንዳበልና ብምክታልኩም ኣዚና ነመስግን።